በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ስድራዊ እግዚአብሔር አምላክ ከመይቀኒሁም ብጣዕሚ የቀረይታ እዚያ መጽሐፍ ታሪክ ኦርቶዶክስ ተዋህዶ ቤተክርስቲያን ኤርትራ ትብል ንውሕዳት መዓልታት ብተወሳኺ ካልእ ስራሕ ኣቋሪፅና ፀኒሕና ሕጂ ግን ተመሊስናኩም ኣለና። ስለዚ ናብትያ ቀፂላ ዝነበረት ጻድቃንን ንባሬ ብሕትናኦምን እንትብል እያ ማለት እዩ። ሃራይ ሰላም ምክትታል ክኾነልኩም ናይ ኩሉ ግዜ ትምኒትና እዩ። ጻድቃንን ንባሬ ብሕትውናኦምን ካብ መንጎ እቶም ቀዳሞት ብተኸታታሊ ስርዓተ ብሕትውናን ግብረ ምንኩስናን ናብ ሃገረ ኤርትራ ዘተኣታተው እኩባት ደቂ ሃገረ ሶርያ ወቁስጥንጥንያ ኣብ መጠራን ከባቢኣን ዝነብሩ ብሓበራዊ ቅጽለ ስም ጻድቃን ተባሂሎም ዝጽውዑ ቅዱሳን ሰባት ይርከቡ። እዚኣቶም ብፁዓን እለ ይሰደዱ በእንተ ጽድቅ እስመ ሎሙ ይእቲ መንግስተ ሰማያት። ምእንቲ ጽድቂ ዝስደዱ መንግስተ ሰማያት ንዖም እያ እሞ ብፁዓን እዮም። ኣብ ማቴዎስ ወንጌል ምዕራፍ 5 ፍቕዲ 10 ወይ ከዓ ሉቃስ ምዕራፍ 6 ካብ 20 ክሳብ 21 ዘሎ እዩ። ብዝብል ቃለ ወንጌል ተመሪሖም እግሪ ተሰኣቱ ቅዱሳን ናብ ሃገርና ዝመፁ ኣብ መንጎ 478 ስጋብ 486 ኣቢሉ ብዙሃን ጻድቃን ብፍላይ ኣብ እምባታትን ዝባውንትን ዘባ ደቡብ ብሕትውናኦም እናካየዱ ኣብ ከባቢኦም ዝርከቡ ሕብረተሰብ ኣብ ምስትምሃርን ምምዓድን ይዋፈሩ ነበሩ። ታሪክ ህይወቶም ዝገልጽ ገድለ ጻድቃን ዝተባህለ መጽሓፈ ብራና ካብ ዘዘንትዎ ንምሳሌ እቶም ቅዱሳን ወፂኦም ናብ በረኻ ቡር ወይ ከዓ ኣከለ ጉዛይ ምስ ከዱ ካብኣቶም መጠራ ናብ ዝተባህለ እምባታት ዝኸለሉ ኣለዉ። ናብ ጣሻ ባርክነሃ ዝኸለሉ እውን ኣለዉ። ናብ በረኻ ሶርያን ዳብራን ወይ ከዓ ጎቦታት እምባ ሶይራን እምባ ዳብራን ዝኸለሉ ድማ ኣለዉ ይብል። እዚ ምስቲ ምእንቲ ጽድቂ ብእምነት ብዛዕባ ዝጋደሉ ኣብ ዝተገልጸ ጽሑፍ ኣጎዛ ወይ ከዓ ኣባጊዕን ዲኖ ኣጣልን ተኸዲኖም ዞሩ ሰኣኑ ጸበቦም ሓሳረ መከራ ጸገቡ ዓለም ንዓኣቶም ዘይትበቅዕ ስለ ዝኾነት ኣብ ምድረ በዳን ኣብ እምባታትን ኣብ ጎዳጉዲ ምድርን ኮለል በሉ ዝብሎ ኣብ ዕብራውያን ምዕራፍ 11 ፍቕዲ 37 ስጋብ 38 ዝብል መልእኽቲ ቅዱስ ሐዋርያ ጳውሎስ ግብራዊ ኮይኑ ይርከብ። ሃገረ ትውልዲ እዞም ለባስያነ መስቀል ወይ ከዓ ተወካፍያነ መከራ ጻድቃን ካብ በበነን ኣህጉረ ኤስያን ሰሜን ኣፍሪቃን ብፍላይ መብዛሕትኦም ካብ ሶርያን ግብፅን ምዃኖም ብስም ሃገረ ሶርያ በኣቶም ወይ ከዓ እምባ ሶይራ ወይ ሶርያ ከም ዝተባህለን ይእመን። በዞም ክፋል ናይቶም ኣብ እምባ ሶይራን ጎቦታትን ዝኸለሉ ብዙሃን ጻድቃን ዝተመስረተ ገዳም ደብረ ማርያም ክሳዕ መበል 16 ዘመን ግርመኡ ዓቂቡ ከም ዝጸንሐን ከም ኩለን ገዳማት
ኣብ ጽላል እቲ ገዳም ዝቕመጡ ህዝቢ ዋላ እቲ ገዳም ምስ ዓነወ ነቲ ከባቢኡ ዝነብሩሉ ቦታ ደብሪ ወይ ደብሪ ሜላ ወይ ከዓ ደብረ ማርያም ደብረ ህዝብ እናተፀውዐ ከም ዝቕመጥዎን ይፍለጥ። ምስቶም ናብ ገዳም ባርክናሃ ዝኸለሉ ጻድቃን ድማ ኣባ ሮማኖስ ዝተባህለ ጳጳስ ከም ዝነበሩ ዝገልጹ መዛግብቲ ታሪኽ ኣለዉ። ዕለት 19 ጥቅምቲ ብግእዝ ኣቡነ ሮማኖስ በዓል በረኻን ደቂስና ኢና ደቅሱ ዝተባሃሉ 150 ጻድቃንን ዝዓረፉሉ እዩ። ኣብ እምባ መጠራን ከባቢኣን ዝተዋፈሩ ጻድቃን ኣብቲ ዝነበሩሉ ግዜ ኣብ ጥንታዊት ከተማ መጠራ ናፃን ሙሉእን ባዕለ ምምሕዳር ናይ ገዛእ ርእሶም ስርዓተ ምምሕዳር ወይ ከዓ ቅዋም ናይ ባዕሎም ሰራዊት ዘቆሙ ኣብ ዝተቐራረቡ ዓበይቲ ህንፃታት ዝቕመጡ ነገስታት በለው ከለው ካብ እምነት ክርስትና ወፃኢ ዝኾነ ተግባርን ሕሉፍ ጓይላን ሳዕስዒትን ለይትን መዓልትን የዘውትሩ ስለ ዝነበሩ ጻድቃነ መጠራ ንዓኣቶም ክምህሩን ክምዕዱን ብዙሕ ተጋዲሎም ምስላጥ ምስ ኣበዮም መወዳእትኡ መዓት ከም ዝመጾም ተነበይሎም እሞ ካሌብ ሰራዊቱ ኣሰሊፉ ካብ ኣኽሱም ብምምጻእ ሃንደበት ኣብ ልዕሊ ንግስነት በለው ከለውን ጥንታዊት ከተማ መጠራን ሓደጋ ኣውረደ። መኖ ዓለም ዘተኣኻኸቦም ማሕበረ ጻድቃን ናብራ ብሕትውና እናነበሩን ትምህርተ ክርስቶስ እናዘርግሑን ንልዕሊ 30 ዓመት ኣቢሎም ምስ ጸንሑ ኣብ ምዕባለ ክርስትና ኣብነታዊ ኣበርክቶ ኣወፊዮምን ንትውልደ ትውልድ ዝኸውን መንፈሳዊ ስራሕ ኣውሪሶምን መፈጸምታኡ ብኣነባብሮኦምን መንፈሳዊ ስርሖምን ዘይተሰማምዑ ወገናት ተላዒሎም ካብኣቶም ምስ ቀተልዎም ፈለማ ካብ ሃገሮም ክወፁ ከለዉ ከም ሓባራዊ ኣመፃፅኦም ዕረፍቶም ድማ ብሓባር ክኾነሎም ናብ እግዚኣብሔር ዘቕረብዎ ትምኒት ስለ ዝነበሮም ትምኒቶም ሰሚሩሎም ኖምነ ንሙ ንኑም ደቂስና ደቅሱ ንደቅስ ተባሂሎም ሰማዕትነት ተቐቢሎም በብ ዘለዎ ዓረፉ። ኣብ ታሪኽ ቤተ ክርስቲያን ሓበሻ ጻድቃነ መጠራ ባርክናሃ ቀዳማውያን ሰማዕታት ኮይኖም ይርከቡ። ወበዛቲ ዕለት ኮነ ተስካሮሙ ለጻድቃን እለ መጠራ እለ ተቀትሉ በግፍ በእደ እኩያን ሰብአ ወእስከ ይእዜ ማእሰ ስጋ ሆሙ ኢተለለየ ወመግነ ዞሙ ይበለ። እዛ ዕለት እዚኣ ዝኽሪ በዓል ጻድቃን ናይ በዓል መጠራ ብርጉማት ሰባት ብግፍዒ ዝተቐተሉላ መዓልቲ እያ። ክሳዕ ሎሚ ቆርበተ ስግኦም ኣይተፈልየ መግነዞም ኣይበለየ ይብል መጽሓፈ ስንክሳር ኣብ ናይ 19 ጥቅምቲ ብግእዝ ምንባቡ። ብርግጽ ከዓ ኣብ ኩሉ ዝዓረፉሉ ቦታታት ብሓፈሻ ኣብ ከም በዓለ መጠራ ባርክናሃን ጉናጉናን ብፍላይ እንተ ተረአየ ኣብ መቐራቕሮ ኣኻውሕን ኣብ መሽጎራጉር በዓታትን ክሳዕ ሎሚ ዝርአ
ሙሉእ ብምሉእ ኣስከሬን ስርዓተ ኣካል ኣሎ። መብዛሕትኡ ምጉዕዓዝን ብተንቀሳቐስቲ ፍጥረታትን ዓጽሚ ጥራሕ ቅድሚ ምትራፉ ኣብዚ ዝሓለፈ ዘመን ቅድሚኡን ምስ ቆርበተ ስግኦም ዝረኣይዎም ወጻእተኛታት ተመራመርቲ ብምግራም ይገልጹ። ብብዝሒ ኣብ ሓደ መስርዕ ተሰሪዖም ኣብ ዝሓለፍካዮ በዓትታት ተነቢሮም ምርካቦም ከዓ ኣብ ሓደ ግዜ ብሓንሳእ ከም ዝዓረፉ የመልክት። ኣብ እምባ መጠራ ጥራሕ ነፍሲ ወከፈን 80 ኣስከሬናት ዝሓዛ 25 በዓትታት መቓብር ክሳዕ ሎሚ ኣለዋ። ኣብ ደብረ ወርቅ ገዳም ኣቡነ ሊባኖስ ሃም ኣብ እንዳባ መጣዕ ጉሕጫዓ ኣብ መሓብኦ በዓትን መላግቦ መቃብርን ኣስከሬነ ስግኦም ደሪቁ ቋንጣ ኮይኑ ቆርበቶም ካብ ዓጽመ ኣካሎም ከይተገፈፈ መግነዞም ከየግለሰን ከይኣረገን ዝጸንሐ ክሳዕ ሎሚ እውን ተዓቂቡ ዘሎ ብዝሒ ሬሳታት ምስ እዞም ዝተጠቕሱ ጻድቃን ዝዛመድ ኣካለ ስጋ ምዃኑ ብቤተ ክርስቲያን ይእመን። እቲ ተዓቂቦምሉ ዘለዉ መካነ ብሕታዌ ካብ ጥንቱ ስፍራ መንፈሳውያን ሰባትን ማእካቢ መነኮሳትን ኮይኑ ዝጸንሐ ሃብተ ክርስትና ዘለዎ ምዃኑ ኣካለ ጻድቃን እዩ ክበሃል ይከኣል። ስለቲ ኩሉ ቅውም ነገርን ጻዕርን ገድልን እዞም ቀዳማውያን ሰማዕታት ኣግኣዚት ቤተ ክርስቲያን ኣብ ሻድሻይ ዘመን ኣድባራት መጠራን ባርክንሃን እንዳ ጻድቃን ተባሂለን ብስሞም ከም ዝጽውዓ ተገብረ። ከተማ መጠራ ቅድሚ እቲ ዘጋጠማ ዕንወት ይኹን ድሕሪኡ ከም ብሓድሽ ኣብ ዝተጣየሰትሉ ዘመን ኣሰረ ክርስትና ከም ዘይተፈልያ ዘረጋግጹ ብኩዕታ ካብ ዝተረኽቡ ኣሰረ ጥንት ኣብ ዓታሩ ዝጸንሑን ዝተሰኣሉን መሳቕል መጀመርታን መወዳእታን ፊደላት ግሪኽ ኣልፋ ወኦሜጋ ኣብ ራእይ ምዕራፍ 1 ፍቕዲ 8 ወይ ከዓ 22:13 ነናይ ዘመኑ ዘረድእ ሓድጊ ክርስትና ይምስክር። ዓራይ ቀጺሉ ዝኸይድ ዜማ ቤተ ክርስቲያን ማለት እዩ።